سرحي كي زعري كي رخمي كي فحتري كي تقالسي كي مكته حدا يلنز تعوت سلازن سرح نسرح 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 سرح كبرت يونس سلام تغطاتلتنا الشانل كمي كان يخم كمي تخونو سنة كتكون نايوتر من يوتيو لومي حانتازيا فليز بلد عرستي أب عالمنا أقل كابتم أقدست السبات أب زوان الزيو خن نمتاي أب زوان الزي بفلو يسرحو نتبع نقوخا تذكار تاريخ بمقبار أب تاريخ ناي دك السبات ويكا هيمانيتي أب استواصو زقبر زولو بلادير دي مسابيا كلا ليكم مبار أب زوان الزي بوحدو عالمنا مازلنا عالمنا قليسن حزن زلوا كامبانيتات زمسرتن زمرحن زلو أقداس السب إيلان ماسك نغنري مچم إيلان ماسك إنترنت خفت تخوين كا تويتر ويقلمله نا إيلان ماسك زينا أبسيننا بي بي سي نا إيلان ماسك زينا خي سمع كاسو من تحاليف مچم زينا تريال لخان مالت وي زينا يلن سلامن تايكن إيلان ماسك ساكن دو بمعكناتنا عالم زهدن زنسو زبالون زحاسبون دما كل زي زينا زخون نزي نتبزي أبدحري تماليسنا غنريينا إيلان ماسك منيو كابي متيو انتاي جيروك سابلومي انتاي تكفلوينات ناتو أبزا فيديوزيا حدا بحدا كاريوكمي حانتازيا فليز بلا دوكومنتاري نغنري كان فيلم جيركم صدوا انت كتفتوهم تقول رقص انياي كساب كندي فلوي سب مخانو دما أمو داتانا يز فيديو فيدباك ناتكم كتقت فيهم مجمريا بتفلوي زخونا نايزبنا فترة إيلان ماسك نجمر من إيلان ماسك أوكي إيلان ماسك كم زتولدوا له عدوي كيف العالم أفريقيا سلازي حاونا ونيو أبدو بأفريقيا بريتوريا أبشان 970 حدا يتولدوا أبو إنجنر إيرون ماسك زبهال أجيدما موديل زنبرت مايا هالدمان تبهال نيرا سلازي كم موديلن كاب إنجنيرن سلسته ولدي أبصبغ زخونة السدرا مسكلة تكالو تحواتو سلسته قرعني رمضان سدرا مالتيو سلزي دارجا نسنتو أبصبغ زخونة السدرا يتولدو ولا قاب دقة كتريه خلها صبغ انت مسألة إلى ماسك نسنتو أزي كبيدن بداهن كم زنبرة ينقر أديهم كمو بعالبيتا إيرون ماسك عمات كم زنبرة يهارما كم زنبرة تقلص إلى ماسك ونا بهيوتو أبوز سألو زي لكنسو زخون يكون حاجة زقبر لهم كم زي نبرة بفلاي فوليك إلى إنكلوه ناي كمبيوتر فولي تهو بخلو كمبيوتر كجزء له كم زي دل زنبرة نسنة تدماب صبوا كم زي ذكرى يزقلص كمون أبيت مرتون بزح وسعان بزح بولين يقاطم كم زنبرة بخالو تقولوا يهرم كم زنبرة ون يقلص بتاريخه مالتيو مچب ابن سنت كحماق تقادي مكا ازيو حماق اندي زبحال هذا حدا غزيغن هيوت كساب كندي كبات كتكون كنتخل بدهوتاتا كساب كندي كبيت كون كمزخل كابل سنت كانت تماهير كايون ازيو اب دحرواي كفالنا هيوتكا عبا استواصو كله ويغليو سلازو كل نجر كل حماق ونطبق كم زلو مفلات يدلي إيلان ماسك اديوكم تبلو كابل سنت يبلح نيرو ود 3 عامات كله درو مسديو سيريس هنا ديسكاشن يقبر كم زنبرن كينا نشتي كله دمانو ديو ام حجاز ابسرحا يكون ابكال استواصو هم زنبرو اب تمرتون كل غزناتنا تري يخيد كم زنبري تجلص اديو مايا مالتيو بار كم زيلنا قصلو كله اب نسنتو فلو يفقرنا كمبيوترات نيرو ناي جيمات نيرو سلازي ود 10 عامات كون كله ابو كمبيوتر سلازي غزال زنبري انت خغبر جميرو بعلو نفس مهيرو بروغرامين ناقبرة جيمز استفلالي سوفتويرات بروغرام ناقبرة كشيء جميرو بتكنزب دما كمبيوتر كجزت أي كمبيوتر نخجز مالك سلزي كابنو سنتو كما يجير كان نفس خات حجز تمهيرو زعبيك ولا عون كنوا بلا نخل مالتيو نزا فيديو تريد اللخا نزا فيديو تريد اللخم كتعبيو كتلوتو نبزل على درجة كتكودو خمت دوليو يردان له that's why نزا تريد اللخم أمبار نابتقعزو نابتزل على درجة نمعباي التزبلسة نابزل على درجة كحجزوكم زخيل انتولو دما والكاو كلاساتيو سدما نابستوك ماركت بغط أبان غد عبيو ناب بيزنس كتاتو تدليهم أونلاين بيزنس كومون أبزوان الزدليكم كلاتات ناي كمبيوتر
ናይ ቋንቋ ከምኡውን ናይ ኤዲቲንግ ትመሃሩ ትደሊኹም ብዙሕ ኮርሳት ኣለና ኣብዚ ዋን ዝማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም ድሓን ታሪኹ ኣዝዩ መሳጥ እንዲዩ ገለገሊዩና ዘለና ክንከይድና ወደ 17 ዓመት ምስ ኮነ ኤሎን ማስክ ናይ ዩኒቨርሲቲ ዕድል ረኺቡ ንኣሜሪካ ኣብ ፔንስልቬንያ ትበሃል ዩኒቨርሲቲ ይኸይድ ማለት እዩ ስለዚ ኣብቲ ዩኒቨርሲቲ ድማ ክመሃር ይጅምር ድሕሪ ወዲ 24 ዓመት ክኸውን ከሎ ድማ ብክልተ ዲግሪ ብሓደ ወዲዩ ብፊዚክስን ብኢኮኖሚክስን ኮርስ ክልተ ዲግሪ ኣብ ሓደ ግዜ ክውድእ ዝኽእል እንታይ ዓይነት ሓያል ተምሃራይ ምዃኑ ይገልጸልካ ምስ ድሒሩ ዝመፅእ ኩነታት ናይ ህይወቱ ግን ብፍጹም ዝቃዶ ኣይኮነን ናቱ ደረጃ በዚ ምውድኡሲ ኖርማል እዩ ነይሩ እምበኣር ኤሎን ማስክ ትምህርቲ ምስ ወደየ ትሕልምናቱ መጀመርያ ዝገበሮ ስትራቴጂ ማስተርስን ፒኤችዲ ክገብር ኣብዚ ሰስቴይነብል ኤነርጂ ዝብል ወይ ከዓ ካል ኣማራፂ ናይ ነዳዲ ጌና 1995 ከባቢ እዚ ናብ ከምኡ ሪሰርች ንክገብር ፒኤችዲ እውን ክገብር ናብ ስታንፈርድ ዩኒቨርሲቲ ኣብ ዓለምና ካብቶም ፍሉያት ኣብ ሲሊኮን ቫሊ ዝርከብ ማለት እዩ ኣብ ሳን ፍራንሲስኮ ዝርከብ ሶሪ ይረክብ እሞ እቲ ሕልምናቱ ኻ ቀዳማይ ሕልምናቱ ከመይ ገይሩ ናብ ሲሊኮን ቫሊ እንታይ እዩ ማግኔት ናይ ቴክኖሎጂ ኩሉ እዚ ቴክኖሎጂ ንዓለምና ዘማዝን ዘሎ ጉግል ፌስቡክ ኤቭሪቲንግ ኣፕል ኩሎም ዞም ዓበይ ቴክኖሎጂ ካምፓኒስ ሲሊኮን ቫሊ ቦትኦም ዳርጋ ንዓለምና ዘማዝን ናይ አንትርፕረነርሽፕ ኤን ቴክ ሃይቴክ ዝበሃል ቦቱ ሲሊኮን ቫሊ ኣብ ሳን ፍራንሲስኮ ስለዚ ናብቲ ቦታቲ ብዩኒቨርሲቲ ምስ ከደ ኣብ 1995 ሓደ ኣገዳሲ ውሳነ ወሲኑ ክልተ ምርጫ ነይሩ ሓደ ኣብቲ ዘለዎ ስታንፈርድ ዩኒቨርሲቲ ብዛዕባ እቲ ሰስቴይነብል ኤነርጂ እናተምሃረ ፒኤችዲ እናገበረ ሪሰርች ክገብር በቲ ካልእ ድማ ኢንተርነት ዝበሃል ሽዑ እዩ ንዓለምና መንገዲ ክሕዝ ዝጅምር ዝነበረ ጉግል ኣይተመስረተን ነይሩ መብዛሕትኡ ናይ ቴክኖሎጂ ካምፓኒ ትፈልጥዎ ናይ ነበራን ሽዑ ወይ ድማ ኣብ ኢንተርነት ኣትዩ ነቲ ኢንተርነት ዝህነፅ ዘሎ ኣበርክቶ ናቱ ክገብር ነታ ዳሕረወይቲ ምርጫ መሪፁ ኣብ ኢንተርነት ክሳተፍ ነቲ ትምህርቲ ጠጠው ኣቢሉ ኣብ ኢንተርነት ክሳተፍ መሪፁ ምስቲ ናይ ሶፍትዌር ኣምር ዝነበሮ ድማ ሓንቲ ካምፓኒ ናይ ኢንተርነት ነይራ ኣብቲ ግዜ እቲ ኣብኣ ስራሕ ምስ ደለየ ስራሕ ክረክብ ኣይረኸበን ኣይከኣለን ግብረ መልሲ እውን ኣይተዋህቦን ስለዚ ጌና ወዲ 4 ዓመት ከሎ ተረዲዎ እንታይ ኢሉ ስራሕ እንተዘይረኺብካ ባዕለይ ስራሕ ክፈጥር ኣለኒ ብምባል ናቱ ካምፓኒ ናቱ ስራሓት ክፈጥር ጀሚሩ እታ ናይ መጀመርያ ካምፓኒ ኣብቲ ናይ ካምፓኒ ስቶር ናቱ ንበፅሕ ኣለና ሕጂ እታ ናይ መጀመርያ ካምፓኒ ናቱ ዚፕ 2 ወይ ከዓ ዚፕ 2 ትበሃል እዚኣ ምስ ምዕባይ ሓዉ ሂምባል ዝበሃል ክልተ ኣሕዋት ብሓደ ኮይኖም ይጅምርዎ ኣብ ሳን ፍራንሲስኮ ክመፅእ ከሎ ኤሎን ማስክ ሓንቲ መኪና $200 መዓት ዕዳ ናይ ዩኒቨርሲቲ ነይርዎ ገዛ ይነበሮም ዝሕግዞም ኣይነበሮም ገለ ይነበሮም ስለዚ እንታይ ገይሮም ገዛን ኦፊስን ክካረዩ ኣይክእሉን እዮም ነይሮም ስለዚ ዝሓሰረ ኦፊስ ስለ ዝረኸቡ ኣብቲ ኦፊሶም እናሰርሑ ኣብኡ ክድቅስ ጀሚሩ እሱ ማለት እዩ ስለዚ ኣብ ኦፊስ እናሰርሐ ናይ መጀመርያ ካምፓኒ ዚፕ እንታይ ትገብር ነይራ ነዚ ኩሉ ብፅሑፍ ዘሎ ጋዜጣታት ሚድያ ናይዚ ፔፐር ሚድያ ዝነበረ ናብ ዲጂታል ኮንተንት ንክቕይርዎ ዝሕግዝ ቴክኖሎጂ ሶፍትዌር ይሰሪሑ ቀስ ብቐስ ድማ ንዓበየት ከይዳ እታ ካምፓኒ ኣብ 1999 ናብ መሸጣ በቂዓ ማለት እዩ እታ ካምፓኒ ብሚልዮናት ተሸይጣ ኤሎን ማስክ ካብቲ ሽያጥ ናታ $22 ሚልዮን በፂሕዎ ነቲ ሓዊ ድማ 15 ሚልዮን ማለት እዩ ስለዚ ኣብ ውሽጢ 3-4 ዓመት ካብ ሓደ ኣብ ሳሎን ዝድቅስ ዝነበረ ወይ ካብ ኦፊስ ዝድቅስ ዝነበረ ማልቲ ሚልዮነር ኮይኑ ከም መንፅር ናቱ ድማ ልክ ኣብቲ ናይ ዶትኮም ክራይሲስ ከይመፀ ስለ ዝሸጠ ሚልዮነር ኮይኑ ናይ $1 ሚልዮን መኪና ገዚ መክላረን ስለዚ ድሮ ኣብ ኢንተርነት ኣብ ሚድያን ኣብ ቴሌቪዥንን ክመፅእ ጀሚሩ ኣብ ሲኤንኤን ዝተገብረ ዶኩመንተሪ ናቱ ከም ዝገልፆ ከመይ ገይሮም ኣብ ኢንተርነት ሰባት ገንዘብ ይገብሩ ከም ዘለዉ ኤሎን ማስክ ዓለምና መጀመርያ ክትፈልጦ በቂዓ ማለት እዩ ድሕሪ ቁርብትለ ግዜ ማለት እዩ ኤሎን ማስክ ኣብ ዩኒቨርሲቲ ዝነበረት ዓርኩ ምስኣ ሂወት ከም ዝቐፀለ ይንገር ማለት እዩ ካብኣ ቀፂሉ ብጀካዛ መኪና እንታይ ገይሩ ገንዘብ እናበተነ ክነብር ኣይመረፀን ተን ዝተረፋ ገንዘቡ ሓዳሽ ካምፓኒ ክምስር ተይሉ ይብገስ ኔክስት ሙቭ ናቱ እንታይ ገይሩ ኣዝዩ ካብቲ ቀዳማይ ተመክሮ ናይ ሶፍትዌር ገለመለ ኣዝዩ ዓብዪ ስለ ዝነበረ
ንፋይናንሻል ኢንዱስትሪ ክንቀይሮይና በመባል ብኮንፊደንስ ባንክታት ዲጂታል ክንቀይሮይና በመባል ከለ ካብቶም ቀዳሞት ነዚ ፋይናንሻል ኢንዱስትሪ ዝቀየረ ሰብ እዩ ስለዚ x.com ትበሃል ካምፓኒ መስሪቱ ማለት እዩ ድሒራ ፔይፓል ዝበሃል ካምፓኒ ዝኾነ ማለት እዩ እዛ ካምፓኒ እዚኣ ምስ ናይ ነዊሕ ኣዕርኩ ፒተር ቲል ዝበሃል ካልእ ቢልዮነር ብሓደ ኮይኖም እዮም መስሪቶም እዛ ካምፓኒ ኣብ ውሽጢ ሓፂር ግዜ ድማ 10 ሚልዮን ካብቲ ሽያጥ ናይ ዚፕቱ ዝነበረ ገንዘቡ ኣብዛ ካምፓኒ ኢንቨስት ገይርዎ ሂዝ ቨሪ ስማርት ንዓ ኢንቨስት ገይሩ ሰሪሑ ማለት እዩ ካብ ከባቢ 99 ክሳብ 2002 ኣቢሎም ዝሰርሕዋ እታ ካምፓኒ ኣብ ገለ ደረጃ ምስ በፅሐት መቸም ኣብ 2002 ከባቢ ካብታ ካምፓኒ እውን ስርሑ ብዘይፍቃዱ ካብ ማናጀርነት ኣውሪዶሞ በቲ ኮይኑ በቱ እታ ካምፓኒ ተሸይጣ ብ1 ቢልዮን ናብ ኢቤይ ተሸይጡ እቲ ፔይፓል ዝበሃል ዘሎ ምንፈልጦ ዘለና ፔይፓል ኤሎን ማስክ እዩ መስሪትዎ ስለዚ ናብ ኢቤይ ምስ ተሸጠ ካብቲ ሽያጥ $165 ሚልዮን ካብ 22 ሚልዮን ናብ $165 ሚልዮን ደይቡ ማለት እዩ ኣብ 2002 ቆለ ገና ነዚ ኣብ ናይ ሓደ ማርስ ኮሚኒቲ ዝበሃል ናይ ማሕበራዊ ተሳቲፉ ብዛዕባ ፕላኔታት ብዛዕባ ተኽእሎታት ዘሎ ክሰምዕን ክመራመርን ኮኔክሽን ክገብርን ጀሚሩ ድሮ ሞር ኢንተረስት ድማ ክገብር ጀሚሩ ማለት እዩ ጎኑ ድማ ኣብ 2002 ነታ ካምፓኒ ምሸተ እዚያ ሎሚ ማናጀር ኮይኑ ንዓለ ዝመርሓ ዘሎ ንዓለም ሙሉ ድማ ትغير ዘላ ቴስላ ትበሃል ካምፓኒ ሽዑ ትመስረት ነይራ ቴስላ ካብ መጀመርያ ኤሎን ማስክ ይኮነን መስሪትዋ ብዙሕ ሰብ ከም ዝመስለሎ ክልተ ካልኦት ኢንጂነራት መስሪቶም ነይሮም 8 ወርሒ ቅድሚኡ መቸም ኣብቲ መጀመርያ ግዜኣ ድማ ኣብቲ መጀመርያ ፋንዲንግ ናታ 6 ሚልዮን ኢንቨስት ምግባር ቼርማን ናታ ወይካ ትዛዓበየ ዋና ናታ ኮይኑ ማለት እዩ ስለዚ በቲ ሽያጥ ናይ ፔይፓል ክልተ ካምፓኒ መስሪቱ ስፔስ ኤክስ ዝብል ካምፓኒ እዚ ሎሚ ናይ ስፔስ ኤክስፕሎሬሽን መንኮርኮራት ናብ በዓል ማርስ ናብ በዓል ወርሒ ዝሰድድ ዘሎ ከምኡ ድማ ቴስላ ትብል ካምፓኒ መስሪቱ ንዝመፅእ ካብ 2002 ክሳብ 2008 ምሉእ ሓይሉ ኣብ ቴስላ ክሰርሕ ብምፅናሕ ኣብ 2008 ናይ መጀመርያ ፕሮቶታይፕ ፅቡቅ ፕሮቶታይፕ ናብ ዕዳጋ ኣብፅሖም እንተኾነ 2008 ዓብ ክራይሲስ ስለ ዝነበረ እታ ቴስላ ትበሃል ካምፓኒ ባንክራፍት ንክትከውን ክልተ መዓልቲ ከም ዝተረፋ ኤሎን ማስክ ባዕሉ ይሕብር ማለት እዩ 3 መዓልቲ ተሪፍዋ ነይሩ ባንክራፍት ክትከውን ዛ ናይ ሎሚ ዓባይ ንዓለምና ትغير ዘላ ካምፓኒ እሳት ጥራይ ዘይኮነት ግን ወላታ ስፔስ ኤክስ እውን ባንክራፍት ክትከውን መዓት ገንዘብ እያ ተጥፍ ነይራ ሳኻ ኩሉ እቲ ገንዘቡ ወዲዩ ካብ ሰብ ክልቃሕ ጀሚሩ ነዘን ካምፓኒታት ካብ ሚልዮነር ናብ ጠፋሽ ንክመለስ ድማ ወሲኑ ክልቲአን ካምፓኒታት ንክዕወታ ዘለወን ተኽእሎ 10% እውን ኣይከውን ተታ 10% ተኽእሎይ ነይርወን ይብል ነይሩ ከምኡ ስለ ዝኾነ ንዕሩኽቲ ይኹን ንሕዋቱ ኣብተን ካምፓኒ ኢንቨስት ክገብራ ይዕድሞምን ነይሩ ምክንያቱ ገንዘቦም ከይከስርሞም ንሳቶም ከይበኣስ ኦራይት 2008 ንሕማቕ ኣብታ ኣብ ልዕሊ ዘላታ ተወሰኸታ ሰበይቱ እታ ናይ ቀደም ዓርኩን ሰበይቱን ዝነበረት ኣብ 2002 እዮም ተመሪዖም ባይደወይ ንሳ ምሳውን ክፋታሕ ምክንያቱ እኹል ግዜ ስለ ዘይነበሮም ንሳቶ ፅቡቕ ስለ ዘይከይድ ዝነበረ ተፋቲሖም ድሕሪኡ ዝቐፀለ ሪሌሽንሽፕ ናቱ እውን ፅቡቕ ኣይነበረን ብዙሕ ግዜ ፅቡቕ ይኸይድ ኣይነበረን ቅርብ ንቅድሚት ከድና ኣብ 2013 ቴስላ ንላዕሊ ብቕልጡፍ ናህሪ ክድይብ ጀሚራ ስለዚ ኤሎን ማስክ ሓያል ምዃኑ ቁጠባ ናቱ ንዓለም ከዛርብ ጀሚሩ ናብ ቢልዮነር ማልቲ ቢልዮነር እናኾነ መፅኡ ማለት እዩ በቲ ኮይኑ ኣብ 2013 ቴስላ ገንዘብ ፅቡቕ ከተምፅኣሉ ምስ ጀመረት ኔክስት ቀንዲ ዓቢ ስጉምቲ ናቱ ናበይ ገፁ ኸይዱ ናብ ስፔስ ኤክስ ሞር ፎከስ ንደቂ ሰባት ኣብ መሬት ጥራይ ምንባር ሪስኪ እዩ ዝብል ምክንያቱ እዛ ነብራ ዘለና መሬት ክንደይ ሪስኪ ዘለዋ በቲ ሓደ ክንደይ ሃገራት ኒኩለር ተሸኪመን ኣለዋ ሓደ ስቱቢት መራሒ ኒኩለር ተተኪሱ ንዓለምና ከጥፋ ይኽእል እዩ ካልእ ግሎባል ዋርሚንግ ክላይሜት ፕሮብለምስ ዘይተኣደነ ፀገማት እዩ ዘለዋ ስለዚ ደቂ ሰባት ኣዝዮም ተነቀፍቲ እዮም እቲ ሂወት ናይ ደቂ ሰባት ብሰንኪ ዘይ ሓላፍነታዊ ሰብ ክድምሰስ ስለ ዝኽእል ካልእ ምርጫ ክንፈጥር ኣለና ብምባል ሰባት ናብ ማርስ ኣብ ካልእ ፕላኔት ከይዶም ክነብሩሉ ዝኽእል ተኽእሎ ምዃኑ ኣፍ ልቢ ነፊዑ ክዛረብ ጀሚሩ ኣሎ ናይ ግዜ ሕቶ እምበር ሰባት ኣብ ማርስ ክነብሩ ከም ዝኽእሉ ክሕብር ጀሚሩ ኣሎ ኣብዚ ቀረባ ግዜ
አትናቱ ንሱ ዝሰርሑ መንኮርኮሩና ማርስ ከይዱ ጽቡቕ ውፅኢት ይገብራሎ ኣብ ዝመጽእ ዓመታት መይባብ 10 ዓመት ሰባት ከም ቱሪስትስ ኮይኖም ንማርስ ክኸዱ ከም ዝኽእሉ SpaceX ካምፓኒ ናቱ ንዕኡ ዝበቅዕ ክሳብ 100 ሰባት ኣብ ሓደ ግዜ ሒዛ ክትከይድ ትኽእል መንኮርኮር ሰሪሑ ከም ዘሎ ይሕብር ማለት እዩ እዚ ድማ ድሕሪ ክንደይ ዓመታት ኣብ ማርስ ነፍሳ ዝኸኣለት ሃገር ፕላኔት ክትከውን ሰባት ድማ ኣብኡ ክቕመጡ ብክንደይ ኣቢሎም ክኸዱ ክእሉ ምስ በልዎ ድማ ክሳብ $100,000 ተለካ ናብ ኣኼትካ ክትነብር ትኽእል ኢኻ ብምባል ሓደ ዓቢ ተሰሚዑ ዘይፍለጥ ሕልሚ ንሰባት ንዓለምና ከበስር ክኢሉ ኣሎ እዚ ጥራይ ግን ኣይኮነን ናይ ኤለን ማስክ ፈጠራውነት ትዛንታና እንታይ ውድን እዩ ኣብ 2006 ድሮ ገና ብ2006 ሶላር ኤነርጂ ምክንያቱ ተዓለምና ኣመና ኣብ ነዳዲ ብምምርኳሳ ክሳብ ክንደይ ፀገም ከም ዘለዋ ስለዝተረድየ ንካልኦት ቤተሰቡ ሓሳብን ገንዘብን ሂቡ ሶላር ሲቲ ትበሃል ወይ ከዓ ሶላር ኤነርጂ ዘማዕብል ካምፓኒ መስሪቱ ባዕሎም ከም ዝመስርቱ ገይርዎም ፀኒሑ ድማ ኣብ 2016 ኣቢሉ ነቲ ካምፓኒ ብ3 ቢልዮን ገዝኡ ሎሚ ቴስላ ኤነርጂ ዝበሃል ክፋል ኮይኑሎ ስለዚ ኣብ 2006 ነቲ ሓሳብ ሂብዎም ክሰርሕሉ ድሕሪ ምጽናሕ ኣብ 2016 ነቲ ካምፓኒ ገዝይዎ ከምኡውን ኣብ 2013 ሃይፐርሉፕ ዝበሃል ካምፓኒ ከም ዝመስረተ ይንገር 2015 ኦፕን AI ዝበሃል ወይ ከዓ አርቲፊሻል ኢንተሊጀንስ ዝበሃል ክሳብ ክንደይ ንደቂ ሰባት ሓደገኛ ኣዝዩ ብሉፅ ቴክኖሎጂ ግን እንተዘይ ብኣገባብ እንተዘይ ተጠቂምናሉ ኣዝዩ ሓደገኛ ክኸውን ዝኽእል ብኡ ተጠቂሞም ፀላእቲ ንደቂ ሰባት ክጎጡ ከም ዝኽእሉ ብምትንባህ ብዙሕ ግዜ መንግስታት ኣቓልቦ ክገብሩሉ ተዛሪቡ ዝሰምዖ ስለሳኣነ ባዕሉ ካምፓኒ ገይሩ ነዚ ነገር እዚ ከማእዝኖን ሓደ ብፍላይ እዚ ኦፕን AI ዝብሎ ዘሎ ኦፕን ቻነል ኮይኑ ኩሉ ሰብ ብፈጠራውነት ከበርክተሉ ዝኽእል ንሱ ድማ ከምዚ ናን ፕሮፊት ኦርጋናይዜሽን እዩ ብዙሕ ገንዘብ ዶኔት ይገብር ነይሩ ኣብ ዝሓለፈ ዓመታት ማይክሮሶፍት ልዕሊ $1 ቢልዮን ነዚ ኦፕን AI ዶኔት ከም ዝገበረት ይንገር ማለት እዩ 2016 ማእስ ዝጥራይ ኒውሮሊንክ ዝበሃል ንደቂ ሰባት ንእምሮ ደቂ ሰባት ኤክስቴንሽን ክኸውን ዝኽእል ልክዕ ከምዚ ንኣብነት ቴሌፎንና እንታይ እያ ኤክስቴንሽን መወሰኽታ ናይ ርእስና እያ ብዙሕ ነገራት ኣላ ኣብ ቴሌፎንና ኣብ ርእስና ዘይንሕዞም ቴሌፎንና እንተዘየላ ግን ሙሉእ ሰባት ኣይንኸውን ኢና ባንክና ክንከፍታ ይንኽእል ቴሌፎንና ኮንታክት ክንገብር ብዙሕ ነገራት ኣሎ መመላእታ ናይ ሓንጎልና ኣብ ቴሌፎንና ንጥቀመሉ ዘለና ነዚ ቴክኖሎጂ እዚ ብምዝርጋሕ ብዝለዓለ ደረጃ ሓንጎልና ኤክስፓንድ ንምግባር ኒውሮሊንክ ዝበሃል ካምፓኒ ብምግባር ሓደ ዓቢ ሪሰርች ይገብር ኣሎ ንእምሮ ደቂ ሰባት ኣዝዩ ኣገዳሲ ክኸውን ዝኽእል ኢቭን ዝኾነ ናይ ኣእምሮ ፀገም ዘለዎም ወይ ከዓ ኣእምሮኦም ዝተበላሸዎ ኣካላቶም ዝተበላሸዎ እውን ክሕግዝ ዝኽእል ሓደ ዓቢ ፈጠራዊ ካምፓኒ እውን መስሪቱ ኣብኡ ዓቢ ስጉምቲ ንቅድሚት ይገብር ከም ዘሎ ይንገር ከም ተወሳኺ ቦሪንግ ካምፓኒ ዝበሃል ትሕቲ ምድሪ ኩዒቱ ብታነልስ መኪና ክንቀሳቐሰሉ ዝኽእል ድማ ካምፓኒ እውን ኣብኡ እውን ዓብ ኣበርክቶ ይገብር ኣሎ ስለዚ ንሂማኒቲ ወይ ከዓ ንደቂ ሰባት ኣብ ኩሉ መዳይ ዝፀሉ ዘሎ ኣብ ዓለምና ከምኡ ዘየለ ብዝዋን እዚ ኢንፋክት ቅድሚ ሕጂ እውን ከምኡ ዝነበረ ይመስለንን ኤለን ማስክ ዝገብሮ ዘሎ ኣስተዋፅኦ ንሂማኒቲ መዳርግቲ የብሉን ክንድዙ ከሎ ግን መዓት ፀላኢን መዓት ኣንፃሩ ዝሰርሕን ሰብ ከም ዘሎ ከዓ ዘይምርሳዕ ኣብዚ ቀረባ እዋን ኣብ ዝገብሮ ዘሎ ኢንተርቪው ኤለን ማስክ ባይ ዘ ወይ ዝሃብተመ ናይ ዓለምና ጥራይ ዘይኮነሲ ካልኣይ መወዳድርቲ ክህልዎ ዘይክእል ምዃኑ እውን እዩ ዝንገር ምክንያቱ እቲ ካምፓኒታት ናቱ ንዓለምና ኮምፕሊት ዶሚኔት ክገብር ዝኽእል እዩ ኣብዚ ቅድሚ ዓመት ድዩ ገለ ኣናውንስ ኣብ ዝገበሮ ቴስላ ንዓለም ሙሉ ዶሚኔት ትገብራላ እታ ዝኸበረት ካምፓኒ ናይ መኪና ክትከውን ጥራይ ዘይኮነሲ ሮቦት ንነፍሱ ወከፍ ሰብ ኣብ ገዛና ሰራሕተኛ ናይ ገዛና ብሮቦት ትገብር ከም ዝኽእል ዓብ ኣናውንስመንት ገይሩሎ እታ መኪና ተስላ ትበሃል ባዕላ ክዝወር ትኽእል ካብ ነጥቢ ኤ ክሳብ ነጥቢ ቢ ንስኻ ከይተንከፍካ ከተብፅሕ ከም ትኽእል እውን ቀሪባ ዘላ ቴክኖሎጂ ዘለዋ መኪና ምዃኑ መወዳድርቲ ዘይብላ መኪና ምዃና እዩ ዝንገር ኤለን ማስክ ድማ ንሂማኒቲ ካብ ኣብዚ ደረጃ ሂወቱ ከየዕረፈ ሶሪ ንሓንቲ ሰሙን ወይ ወርሒ ዝኸውን ቫኬሽን ከይወሰደይ ኩሉ ዝገንዘብ ከለዎ ካብ ሓንቲ ስራሕ ናብ ሓንቲ ስራሕ ናነጠረ ንነብሱ ከይኮነ ንደቂ ሰባት ንምጥቃም መዓት ቢልዮንስ ገንዘብ ከለዎ ክሕሽሾን ከጥፎን ገዛ ኸማን የብሉን ክሳብ ክንደይ
نتعلمو مسواتي خفل لهم زلو كن مهار نخل سلازي سبات نجنزب إلهم ترايدة يكونسي نفقر ذاك سبات humanity in a larger scale ذاك سبات كابز planet نخيط أو civilization نخيط أف كما جيرو يقتل نزب العلامة بزلا على حيل إذا سرع سبيل بزغاربا أب أملاخ تأمن دو إلهم أبزحاتو تو فلوي هايمانو تاوسب هيكون كن إذا كل زفلتو أنا بزي وأنا زي قال مسرات خمسة لو سير دايلو universe زخول نريا زلنا كابي مسيو كم بس حيكالنا سلسي قال أنا جرسي الله يب مبعد لعلتي زلا على زلو ليكنات حيل كم زلو آتم به مالتيو سلسي الزون حادي أجرامي كوينو لنا عالم مالتيو anyway now Elon Musk story is one of special stories of humanity من البعض به وتخلو نزارب لنا نسوس قبر زلو إذن إحنا نفلتت رأيو نحنا زي نفلتو نسو تولو زلو دما إزقوانو إيلون ماسك بزا فيديو ترايز رايك حلف هايكلنيو كينا وحاكم جن نزا ستوريز يابزي قرب لكم اللغو انت فتيكم ما لايك ابوا نخالوت كتمهرن كتلوت انسلا تخل دما حلفوا ناتكم ريتو ناتكم حساب ناتكم افرطو دما بكومنت سكشن قدافو لي نابلكو زا فيديو ابزي خودي ابكال كساب نراخب دحام كونو بلاكم تصبغو تشاو